ወዱ ሻሎ ይበላ። ስርሑ ግዲ የሕፊርዎ። ተደወለሉ ከመይ ገይሩ ከልዕላ? ኣነ ተደወልኩሉ ከመይ ገይሩ ከልዕለኒ? ብትግርኛ ዲኻ ኣፉ መሊኡ ፈትወኪ ኢሉ? ኣንታይ ብትግርኛ፣ በኣማርኛ እምበር። ያ እንታይ ዓይነት ወያላት እዮም ይኣኸ? ሰባሕ ምጻእ ቡን ከነሸርበካ ኢና ገለ ኢሎም ይሽንሑና። ካብቶም ኩለን ዝበልካየን ቡን ጥራሕ ሰሚዐ። እንታይ ደኣ ጸሊኡልካ? ምስዞም ህፃውንቲ ቡን ክትሰቲ እንታይ ጸሊኡልካ ወደ? ዓይነት ወያል እያ። ዓብዪ ሰብኣይስ ምሳይ ግዳ ክሰቲ፣ እዛ ጓል ሓፍተይ እውን እሲ ኣብዚኣ ቀራሪባተን ከይዳ ኣላ፣ እዛ እውን እሞ ክትክምለስ እየ ኢላትኒ። ምሳይ ክትሰቲ ንዓ እቶ። ኢልኩም? እወ፣ ኣነ እኳ ኣብ ስሩሲ መሳተይቲ ዘይብሉ ቡንን መኻይዲ ዘይብሉ መንገድን ኣይበርህንን። ንዓ እቶ። ካብ ዘየለዉ ደኣ እንታይ ደኣ ክንገብር? ምስ ዓጃውስ ክንሰቲ ኢና እምበር እንታይ ደኣ ክንገብር? ኦይ፣ እዚ ዓይነት መስተ ምቅያር ከኣ እኮ ሕማቕ እዩ የለ ሓፍተይ። መጠን ኣልኮል ስለ ዝፈላለ ይመስለኒ ንጽባሒቱ በየን ውጻእ። ስምዕ ዶ ግን? ስምዕ ደባ። ትማሊ ደኣ ነዛ ሓብኪ ትርኢ ኣለኻ ከመይ ከመይ ዝተቐያየርኪ። ኣቲ ነቶም ካልኦት ኣሕዋተይ ከኣ እኮ ይግደሰሎም ነይ ካረይ ዜሮ እያ። ንሱ ግን ከምዚ ምዳባ ሓጎን ኣርባዓ ኣስመራ ስለ ዝዓበየ ከምዚ ንሱ ኮፎ ገለ ዓይነት ኢና መስለኒ። ካልኣይ ከኣ ኣብ ዳባር ተራኺባ ኣላ ሕያ ከይመስለኪ ቁጡብ ሰብ እዩ። ካብ ምንታይ ዳ ቁጡብ ጓለይ? ኣይ ናይ መዓልትኻ ሓቂ ኣለካ ስኸዳ። ሳክት ባዕራይ ወለድ እያ ማለት ዝሓካ። ላ ሳክት ናይ ኣፎ ለምታይ? ኣታ እንታይ ዝብል ዘሎ? ናይ ድባ ሓውጫ ኣዛሪብካስ ናይ ኣፎ ለምታ ገለ ትብል? ብዝኾነ እታ ሓርማ ከመይ እያ? ኬፍ ኣላ? ኣታ ሕሩማ ዳ እንቋዕ ኣይትርኢ። ጢስ። ሞናሊዛ ርኢኻ ርኣ። ኣታ ሞናሊዛ ዳ ብቕድሚታ ጥራይ ኢና ንሪኣ። ብድሕሪታ እንቋዕ ኣይትሽፋ። እዚ ክልቲኡ ሃምቦፍ ውልዕ ውልዕ ዳበለ ገለ ዓይነት ነይራ ቆልዓ ዳ። ተዓወተላ ንበር። እቲ ዝበልዓታ ኢለ ሃተፍተፍ ደብለካ ደሎ? ኣታ በይነይ ድየ ኣኪለ? እንታይ ዲኻ ገይርልካ? ንዓ ገዲፉስ ናብ ሲስተራ። ዝላ፣ ከምዝን ከምዝን ገይርዋ። ኣይገርመካን? ኣይ ስራ። ኣነ እሞ ብቐረባ ናተይ ነገር ትፈልጥ ስኻ እንዲኻ። ኣቦ ቆልዓ ምዃነይ ትፈልጥ እንዲኻ። ኣታ እንታይ መዓት እዩ እዛ ፍጎራ እዚኣ ኢኻ ጀሚርዋ፣ እንታይ መዓት እዩ? ናይ ኣቦ ቆልዓ ካብ ትብል ሕጅስ በዓል ሓዳረ ገብረ መመሊእኻ። እንታይ ካብ መሬት ዳፊሕርካ ኣውፂእካ እዛ ቆልዓ? እዞም ቆልዑ ደኣ እንታይ እዮም? ኣዝማድካ ድዮም? ኖ፣ ጀምዓ ገለ ኢና። ማለት መተዓቢቲ። እዋይ፣ ኣታ ክንደይ ትቕይዕ ኢኻ። ደቂ ደቅኻ ዝኾኑ ቆልዑስ መተዓቢቲ ክትብሎም ንእሽተይ ትስከፍን? ኣታ ሰብኣይ፣ ደይከውን ካላም እንደይ ትኽእልን። ቡን ከሸሩበ ኢልካሲ? ብጭንቂ እኮ ምስ ክብረተይ ኣብ ከተማ እኮ ኣሎ እዩ። ደሓን፣ ኣነስ ምዃን ኣብዩኒ እምበር፣ ከጻወተካ ከዘናግዐካ ደልየ እንዳኣለየ እታ ሰብኣይ። ኣታ ወደይ፣ ኣታ ቆልዓ፣ ኣታ ቆልዓ። እንካ እንዶ ግዳ፣ እቶም ምሳኻ ዝነበሩ የዕሩኽትኻ ድዮም? ኦኬ፣ እዞም ምሳይ ኣብ ሸውዓተ ገዛ ዝነበሩ። እቲ ሓደ እዚ ቀይሕ ርኢኺ ዶ? ጨሓም ዝነበረ እሱ ዓርከይ እዩ። እቲ ሓደ ኸዓ ንዑ ዘመዱ ገለ እዩ። ሽዑ ኣብዚ ቀረባ ኢና ተላሊና። እንታይ ደኣ ኮንካ ሓቲትክኒ ስለ? ሳክ መዕለሊ ክኾነና ኢለ። ኣበይ ድዩ ነይሩ ገዛውትና? ንስኺ ደኣ ንሕስለ ሕቶ ዶ ይኾን ክትሓቲ ዘለኺ? ወይ ጆርናሊዝም ገለ በዚ ማይ ነፍሒ ወሲድኪ ኣለኺ ማለት እዩ እምበር። ባይዘወይ ቀጺልኪ ትሓትኒ፣ ባንክ ኣካውንት ገለ መለ ተኾይና ኣይትሕሰብዮ፣ ፌስቡክ ኣካውንት ጥራይ እያ ዘላትኒ ንዓይ። ኪድ ግና። ስማዕ ንስኻ፣ እንታይ ጌርካ ማለት ደኣ ኢኸ? ቴሌፎን ከ ደይትቕበለኒ? ኣላ ሰክተና፣ ነዚኣ ክዛረብ ዲኻ ናብዚ መጺኻ? እንታይ ኢኻ ሚልዮናት ከም ዘለቃሕኻ ነዘን ዶቾን ተሲልካ ሃለፍለፍ ትብል? ጉርሻይ ክንዲ ዝበልኩስ ክንዲ ዝዘረባታት? ኣታ ከሊልና እንዶ፣ ኣብ ደገ ዛረብ፣ እንታይ ነዘን ደይጠቕማ ዓጆጆ ዝበላ ዝመጺኻ? ካልእ ተለቅሕ ስኻ ሰብ ትበልዕ። ኣታ ስዲ ወዲ ሰበይቲ፣ ናይ እንዳማትካ ገንዘብ ተለቂሕካ በሊዕካ ሰቲኻስ፣ ከምታ ኣኽቢሩ ዝሃበካ ኣኽቢሩ ክንዲ ምምላስስ፣ ከም እንጣጢዕ ጠራዕራዕ ትብል ኣለኻ። ክንደይ ዲኻ ትእውዶ? 200። ኣነ እኮ ምእንቲ ዳንኤል ኢለ እምበር ኣይምሃብኩኻን ከማን ነይረ። ዋ፣ ኣታ ኣለኻ ዲኻ ደኣ? ከመይ ኢኻ? ከመይ ጥዕና? ኣለኻ ዲኻ ጅግና? ኣብ ፖስቶ ድዩ? ኣታ ወዲ ዛይራ ጥዒኻ ኣለኻ ዲኻ ንስኻ? ባ፣ ኣታ ኣለና ንሕና ደኣ ተጥፍኡና ተደይደሊኹም ንስኹም። ባባ፣ የለኻን በጃ ኢልናካ፣ እታ ነቲ ሳምሶም ሓንሳእ ምስ ወዛዕኻልና ብኣ ምስ ሃደምካ እንዲኻ። ባ፣ ኣታ ምስ ሳሚ ገለ ደኣ ንራኸብ ኢና እኮ ኣጋጣሚ ኣብ ከተማ ገለ ገለ ምሽ ኣለካ። ምሳኻ ግን እንታይ ከም ደጠፋፈአና እንድዒ ገሪምኒ እዩ ደሎ። ኣይትብላ እታ፣ እሞ ንዓኽና ጸጊዕኽና ንገለ ዘለኽን እምበር ደሓን ኢኽን ንስኽን ደኣ ተኣሽሙ ትገራ ኣለኽን ማለት እዩ። ችዳ እታ ከምኡ ይኮነን ግን ሳክት ገለ ስራሕ ገለ ገለ ኢና ኮይንና። ብኸምኡ ይኮነን። ግን ኣጋጣሚ ካብ ረኸብኩኻሲ ሓንቲ ሕቶ እንደ ክሓተካ ዳደለኹ ነይረሲ። ከም ምሻለካ ገዛ ድካረ ገለ ገለ ትፈልጥ ዲኻ? እንታይ መዓት እያ ኢልክን ኢልክን ካብ በቃ ናብዚ ደላሎ ገለ ክትዝዑና ደሊኹም። ገዛ ዳ ምሽ ኣለዎ ገለ እዮም ካድብሉኻ። ኣይ ንዓይ እኮ ኣይኮነን ግን ምሻለካ ከምዚ ኣላ ድኾነት ቆልዓ ኣላ በዚ እወ ደብረ ዘይቲ ገለ ድበሃል ምሽ ኣሎ። ኦኬ። ሕጂ ካብኡ ኣነ ከማን ብሰብ ገለ እየ ድፈልጣ። ሕጅስ መፅያ ገለ ገለ ምሳይ ቀንያ ገለ ገለስ ግን ማራ እያ ስክፍቲ እታ ቆልዓ በቃ ገዛ ተደይረኸብካለይ ገለ ኢላስ ብፅብፅ ኣቢላትኒ። ዋ፣ እንታይ ትብል ኣለኻ? እታ ውፃለይ ከይበልካስ እዚ ወፃኹ ገለ ዝብል ሰብ ከዓ ተረኺቡ። ገርመካ እዩ። ባ፣ ደሓን እዚኣ ኖርማል። ገዛ ዳ ኣብዚ ዓዲ ከም ትሪኦ፣ ገዛ ክራይ ገለ ኢሎም ስለ ዝልጥፉላ ንሸያይፍ ኢና። ኦ። ንሓተላ ዓቕሚ ገለ ከመይ እያ? ደሓን ደ? ክላ ዓቕሚ ገለ እኳ ብዙሕ ደለዋ ኣይመስለን። ከምዚ ምሻለካ በቃ ብዙሕ ከልበትበት ኢላ እያ እታ ቆልዓ። ግን ደሓን ጸገም የለን። ኣነ ኸዓ ከምዚ ክሕግዛ ገለ ምስ ነብሰይ ቃል ስለ ደኣተኹሲ በቃ ጥራይ ስኻ ርኸበላ በጃኻ። እሳ ጥራይ ተሓባበረን። እንታይ ትብል ኣለኻ? እታ ከመይ ደኣ ኣላ? ከመይ ደኣ እዛ ዛንታ? ምጽጽ ኢላ እያ መስለኒ። ኣዎ፣ ናይ ብሓቂ። እሞ ቡን ገለ ኸዓ በይነይ ይሰቲ ኣለኹ፣ ቡን ከስተይካ። ኖ፣ ና፣ ምሳሕ ትብልዕ እንተኾንካ ና። ከማኣ ትሓይሽ? ዋ፣ ከማኣ ትሓይሽ፣ ሃብታም እዚኣ ኸዓ ተተረኺባ ድልድል ዝበለት፣ ደስ ይብል። በቃ፣ እንታይ ደኣ እሞ? እንድያሞ፣ እንድያሞ፣ እንድያሞ። እምበር ቡን ደኣ እንታይ ገለ? ስማዓኒ። ያ ብቐዳማይ ድገበረትኒ እዛ ዋና ገዛ። እንታይ ነገር ህትካ? ክሳብ ክንዲ ዝሃረት ገር ኣላ? ብማስያስ በቃ ድዋዕዋዕዋዕ እኳ ኣቢላትኒ እያ። ኣታ ከምኡ እንዳ ሳሳ እዩ፣ ህዲማቶ እንዳ የላ፣ እንተ ገበል ዝኾነ ምሳና ነበረ። ከምኡ እያ ጠባያ። ቧዕ። ኣረጊት ሰብኣይሲ ምስዞም ቆልዑ እንታይ የራኽበካ ገለ ትብለኒ እያ ፍሊቆስ። እዛ ሰኪትካ ኢኻ። እንታይ ኣብ ዕድመ ክመጽእ ከሎ ጸርጸር ትብል? እንታይ መዛና ኢኻ ማይስ? ምስ መን? ምዛ ሰብኣይ። ኣታ ወያል? ካብ ባሕሪ ብማንካ የልዓልኩላን እኮ እዛ ዓለም። እንታይ ኢኻ ዘረብ ደሊኻ? ችኳንታ ኣቲኻ ዶ? ቤተሰብ ይብለካ ኣለኹ። ችኳንታ ኣነ ኣይኮንኩን፣ ፋዘረይ ችኳንታ ይገበረ። ኣታ እንታይ መዓት እዩ? ፋዘርካ ከሎ ክሳዕ ሕጂ ሻ ኣይከደን? እደ የበላ? ወያል፣ ማራሪ ተብዝሖ ኣለኻ። ዝቐንዶ በል ባ። ናተይ ኢኻ ትነግረኒ ዘላ? ሰዓት ችኳንታ ትበልዓ። ክላስ ኸዳ ቤንቶ ገለ ትገብር ኢኻ፣ ብድወ ገለስ ትዓብየኒ ኢኻ። እዚ ቤት ካበይ መፂኡ? ዶፎ ቤት ካበይ መፂኡ እዚ ቤት? እዚ ደኣ ናይ ኣባሓጎይ ወሲደ። ኣታ እንታይ መዓት እዩ? መዓር ተለኸ ገለ ገለ በል። ከምኡ ባለ ሸካ ንምሕሳብ ቤንሰይስ ናተይ ዕድመ ትነግረኒ ተገልቢጥካ? ቧዕ፣ ንዝደሎ እስኻ ደኣ ቤንቶ ኦቶ ቤንቶ ሰተኒ ኢኻ ትገብር። ማሙና ትዓብየኒ ኢኻ። እንታይ ሰርቲፊኬት ዶ ነምፅእ? ጠዋሊ። ነትሕዝ በቃ። ነትሕዝ፣ ኣብ ቅድሚ ጀምዓ ነትሕዝ። በቃ፣ ብኽንደይ? ኣትሕዘለይ ሳምሶን፣ በቃ ኣትሕዘለይ። በቃ ጠዋሊ፣ ጠዋሊ። ኣትሕዘለይ ገለ ዝበሃል ነገር የለን። ኣትሕዝ። በቃ ከልየካ ኣለኹ፣ በቃ ሕዚንካ ኣለኻ። ብዕድመ ገለ ክመፅእ ከሎ ሪኻ ምፃእ ዝፀንሕ፣ እታ ናይ ግሪፅ ሓኪና ጥራይ ሰኪትካ። ሕጂ ሕኪ ኣምፂኻ እያ። ኣየነይቲ ናይ ግሪፅ ዳ? ተኸይፉ፣ ሸይፍካ፣ እዛ ዕድመ ምስ ሃረብና። እታ ወዲ ወያል። በቃ ሓኪ ኮይኑ። ሓደ መዓልቲ ይብለኩም፣ ሳሮን ቤት ቁርሲ እንዳ ቤተሰቡ እዩ ነይሩ ንግሪፅ። ሕጂ እዛ ወዲ ይሕግዞም እዩ ቀጻሊ ነቶም ገዛ። እዛ ወዲ ፋታ ኣዚዛ እንዳ ኣከለት ከላ ማይ ትብሎ። ከይዱ የምጸላ። ካልኣይ ሓንቲ ኩላሶ ምስ ኣእተወት ማይ ትብሎ፣ የምጸላ። ሳልሳይ ማይ ትብሎ። እታ ሸሓነ ካብ ምሓዛ ኢልዋ። ኮይስ ኢላ እዛ ወዲ ሕዝ ምስ ኣበለታ እዛ ሸሓነ፣ ንዓ ኣፍታ ቡምባ ኮይንካ ኪድ ብላዓ ይብላ። ወዲ እንታይ ኢኻ ትብል ዘለኻ? ፋታ ገዲፋ ሃሪባ። ዘይትእክላ ኮይና ማይ እንዳሸረበት እያ ተሻኒራ እኮ። ዋ። ኣታ ወያል ኩሉ ከማኻ ዲኻ ትገብሮ? ኣሰንቢድዋ እንዲ። ኣታ እስኻ ዳ ዋላ ኣብ ሽቓቕ ኬድካ ማእከልካ ይኣኽ ፊሊጶስ። ካብ መዓስ ክሓግዝክን ትፈልጢ ሌባ? እንታይ ደኣ ኾን? ከምዚ ዝረኣየኩ ዘለኹ ኣዲስ ኣበባ ጸሊእኻ ኣይኮንክን። እንታይ ኣጎል? ማለት ኣወዳት ኣዲስ ጸሊእኺ ክመጺኺ ትመስሊ ዘለኺ። ምጽእ ኢልካስ ከም ተመንጥምጥም ከምዛ ናትክስ ኣይረኣኹን ኣነ። የኽፍእ ኣለኹ ዴቲ። ኣኽፊእኺ ዘይበልኩ ግዳስ ነዚ ወዲ ፈቲኽዮ ኣለኺ። ሓቀይ ድየ መሓዛይ? ከምኡታት ይመስለኒ። ከምዚ ዕላሉ ገለ ክስሕበኒ ጀሚሩ ኣሎ። ዋ፣ እንታይ እናበለ ድዩ ዘዕልለኪ? መስሓቕ። ከምዞም ኣፍ ደየኽድኑ ዝበሃሉ ሰባት ምሽ ኣለዉኺ? ኣፍ ዘየኽድኑስ በይንኺ ኢኺ። ግዳስ ናይ ሳሚ ጉዳይ ከ? ናይ ሳሚ ነጊርክዮ ዲኺ? ፈሊጡ ድዩ ብዛዕባ እዚ ጉዳይ እዚ? ማለት ተቐበሎ ድዩ? ሓቢኡ ዝነብር ምስጢር ከ የለን መሓዛይ። መን ምስ ነገሮ እዩ? ብጀካ ንስኺ እኮ ዝፈልጥ ሰብ የለን። ካልኣይ ከኣ ንኣሮን ከማን ሰምሰሙ ዓርክኻ ሓወይ ይበልክዎ። እወ ማዕረይ፣ እንታይ ግን ተሓቢኡ ዝነብር ምስጢር የለን። ካልኣይ ነገር ከኣኒ ተሓቢኤን ጠንስኦ ተኣኪበን ወልድኦ እዩ ነገሩ። ስለዚስ ተሓቢኡ ዝነብር ነገር ስለ ዘየለ ምንጋር ይሓይሽ። ኣቐረባ ከም ሓዛይ ትጋገ። ንስኺ ከኣ ኣካቢድክያ እምበር እዛ ጉዳይ። ምክባድ ኣይኮነን፣ ምክባድ ኣይኮነን። ግዳስ ንገርዮ ኢኺ። ሓወይ እኮ እዩ። ምንጋሩ ዳበይ ክተርፎ ኢልኪ። ቅድም ናተይ ናይ ኣሬ መዕለቢኡ ከብጽሖ ኢለ እምበር ምንጋሩ ዳበይ ክተርፎ። ግን ብዝኾነ መርቕና ጥራሕ። ኦይ፣ ንስኺ ስለ ከለኹ ምርቕቲ ኢኺ። ግዳ ቻው። ወዲ ኣይተኸ፣ ኣታ ክረምቲ ደኣ ኣትዩ። ዋ። መጺኻ እያ ክዝወያ። ኣታ ካባኹም ንዝመጽእ ዘሎ ሸንኩም ድኹም። ግድብ ይገደብ እናተባሃለ ሰብዚ ማይ ክድፋእ። ዝቐበሌ ከዚ ኣይረኣያን። ናይ ገዛይ ሽንቲ ቤት ጥራሕ ዝጨንዎ። ኣንታ ገዛይ ስሒቶምለይ፣ ኣንታ ገዛይ ብውሕጅ ናብ ጎድፍ ኣእትዮምለይ ነይሮም። ዋይ፣ ዋይ። እዚኣስ ቀጥ ኢላ ናብታ ሽንቲ ቤት ዶ ትኣቱ ኣይነበረትን? ናብታ ሽንቲ ቤት ናይ ዳሃጥራጥ ሽታ፣ እልይ መበለትለይ ነይራ። እንታይ ደኣ ኣይትሕምሱ እንድኹም? ወይለከ። ክራር ሒዝኩም እዚ ኩሉ ዓጀውጀው። ተኸራሪ ከይትዕዝበኩም ኣይትፈርሑ እንድኹም። ሃታ፣ ሃባ። ሃባ፣ ቀደም ደኣ። ሄይ። ኣንታ ደርባ እንዶ ግዳ ካብ ዘረባ ተብዝሕ። ሰይ፣ ሰይ፣ ኣታ፣ እቲ ቀደምሲ፣ እ? ቀደም። ክንደይ ኣብ መንደር፣ ክንደይ መናእሰይ ተኣኪቦም እዛ መንጎኦም ከይነ ከጻወቶም ተራእይነት እታ ዘኸራር ምስ ረኣኽዋ። በሉ፣ ድረፍኦም በሉ። ናይ መን ድዮም ዝሃርሙላ? ኣይ፣ እሞ፣ እዞም ናህና ግዜን ናትኩም ግዜን ደሞ ዘይራኸቡ ኮይኖም። በቃ፣ ናይ ኣስመራ ክደርፈልኩም፣ በቃ፣ እሺ። ቀሺ ታረቀ፣ እዚኣ ቅኒት እያ ነይራ ናይ ቀደም። ኣንታ ስቕ ኢልካ ንደርባ፣ ኣብ ቀደም ጥራሕ እኳ ቀደም ጌርካና ንዓና እያ። ንስኻ ደኣ ናይ ቀደም እንድኻ ብስሩ። ድርባ ዲኻ? ኣታ ወዲ ቤላ ባይ ደሃርማ። ፊሊጶስ። ናይዚኣ ድደረብክያ ባዕለይ ሻኸ ሸርበክዮ ፊሊጶስ። ዝሓስቦ እንተ ዝኾነለይ፣ ሓሳብ ናይ ልበይ እንተ ዝሰብረለይ፣ ወመኸድኩ ገዛውትና። ኣታ ድረፍ! ኣታ ሰኪትካ ደርባ እያ። እታ ኣነ ዝፈትዋ ናይ ቀደም ኣስመራ፣ ምሳ ዝዓበኹ ምጠስ መዓረብ። ረፈጣ። ጎረሮ የለን ያኸ። ገዛውትና ማዕደዮ ማዕዶ ንቀራረብ እንዶ፣ ገዛውትና ማዕደዩ ማዕዶ። ክሓተካ ዶ ሳሚ? ኣቤት መረበይ። ብቐደምስ ስለምንታይ ኢኻ ቴሌፎነይ ምልዓል ኣቢኻኒ? መዓስ ማለት እዩ? ዋላ ዝተቐየምኩኻ ነገር ኣሎ? እንታይ ኮንኩም እሞ ንዓኺ ክቕየመልኪ ኣነ? እንታይ ገይርክኒ ኢኺ እሞ ክቕየመልኪ? ክንደይ ጽቡቕ ነገር ገይርክለይ፣ ንዓኽን ንሓፍትኽን ክንደይ ኢደይ ከልበትበት ኣቢለክን። ብዛዕባ ምንታይ እሞ ክቕየመልኪ ኣነ ንዓኺ? እሞ እንድሕር ከምኡ ትሓስብ ኮይንካሲ፣ ስለምንታይ ኢኻ ደኣ ቴሌፎነይ ዘይተልዕለኒ? ምድዋልካ እሞ ይትረፍ። እታ ናይ ብቐዳማይ ዘረባ እያ ሰኪፋትኒ። ኣይና ናይ ብቐዳማይ? ብቕድሚ ትማሊ ምሽ ደዊልክለይ ነይርኪ? ብድሕሪኡ ጽሊ ደዊላትለይ ነይራ። ደሓር ንዳንኤል ተርጉመለይ ኢለዮ እቲ ዘረባስ፣ እደውልሻለሁ በላ ኢሉኒ። ኣነ ኸኣ ክፈልጦ ስለ ዘይከኣልኩ፣ እታ ቋንቋ ከም ትፈልጥያ፣ እወድሻለሁ ኢለዮ። ስለ ሓቂ ክትስሕቂ ኣለኺ፣ ንሕና ግን ተሸቑሪርና ኢና ቀኒና። ስለ ሓቂ ክትስሓቂ። ኣይ፣ እስኻ፣ እዚ ዘይስሓቐ ዶ እንታይ ከስሕቐኒ? ስሕቐክኒ ዘሎ፣ ደሓን ሰሓቂ። እወድሻለሁ፣ እደውልልሻለሁ። እወ፣ ይመሳሰል እዩ። ለነገሩ ሓቅኻ ኢኻ፣ ተጋጊ እንድያ። እወ። ኣጆኻ ኣይትሸቑረር። ክሓተካ እንዶ ሳሚ። ኣቤት። ግን ኣይትፈትዎን ኢኻ ምሽ? ንመን? ታዋንክቲ። ጸዲ? ፈትዋ እምበር፣ እንታይ ጌራትኒ እሞ ክጸልኣ? ኣንታ ኮንክ ደኣ እንታይ ቀኒእኺ ዲኺ? ናታ መፍትዊ ካልእ እዩ። ናትኪ ኸኣ ኣብዚኣ ሒዘ ኣለኹ። ብሓቂ? ብሓቂ። ሓንቲ ደርፊ እንዲኺ ደኣ ዘኪርክኒ። ጽብቕተይ ትሓትኒ ምዃንኪ እንታየ፣ ኣይትሻቐሊ መልስኺ ዘለኽዎ ባዕለይ። ዲን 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 ዳን ዳን ዳን። ገለ ዓይነት ደርፊ። ጽቡቕ ዶ ኣለኒ ድምፀይ? ብጣዕሚ። ደስ ዝብል? ካሊእ መዓልቲ ከዓ ትደርፈለይ ኢኻ። ሽግር የብሉን። ብሓንሳብ ስለ ዘለና እንታይ ጸገም ኣሎ? ጸገም። ሕጂ ግን ንኺድ ሲስተር ጽበየኒ ኣላ። ዝኾነ ንብረት ስለ ዘሎስ ቴሌፎንካ ምቕባል ኣብያትኒ። መዓስ ኢኻ ደኣ ምስ ሲስተርካ ክትፋለጠኒ? ሓንቲ መዓልቲ ፕሮግራም ገይረ ክፋለጠኪ። ሽግር የብሉን። ንበራ፣ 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 እምበይና። ብዓበይቲ ዝበሃል ጻድቃና። ኣታ ኮንኪ እዚ። ሎሚ ዶ ዓብን ጻድቕን ሃልዩ ዓብን ጸያቕን እምበር፣ ብሰብ ስልጣናት፣ ብስልጡናት ገለ ቀይርያ። ከመይ ከመይ ኢላ ኣላ እዚኣ? ከመይ ከመይ እሞ ክንላ ኢና፣ እቲ ናይ ሎሚ ዓቢ ምስቲ ንእሽተይ ዳርጋ ሓደ እዩ። እቶም ጻድቃናት ከኣ ወሪድዎ ናተን ሓጢኣት ክድምስሱ ፈቐዶ ገዳማት ክሰግዱ ክንብርከኹ እቲ ኮፍ ኣበይ ረኺቦም እዮም? ሰበ ስልጣንን ኮፍ ምባል እንዳ ኣበይ ተረኺቡ? ኣታ ኮንኪ ድማ ጓሓፍተይ። ሰበ ስልጣን ናይ ቀርኒ ኣፍሪቃ እንታይ ይሰርሓ ደኣ ኣለዉ ካብ ኮፍ ምባል ወጺኡ? ንሶም ደኣ ኣበይ ደኣ ይዝከሩ? ካብ ሽሞም እና ሽመቶም ንዘክር። ኣቦ ወንበር፣ ኣደ ወንበር ገለ መለ እዩ። ኮፍ ኢልካ ምብላዕ እንታይ ደኣ? ማዘር ከም ገሊላ ተጋግያ፣ ገረ ወንበር፣ ፍቕረ ወንበር ተትብለን ነይራ እኮ፣ ኣብ ገሊኡ ኦፊስ ሰራይ ዕምሪ ረኸብኪ ነይርኪ፣ ኮፍ ኢለ እክል። ዕድል ኣይገበርናን። ቀጥታዊ ትርጉሙ እኮ እዩ፣ ወይ ከዓ ከምዚ ሕቡእ ገለ ነገር ክህልዎ ይኽእል። እቲ ባዕሎም ፈልጡ በጃኺ ኢልናኪ። ናትና ንግበር። ከመይ ቀኒኺ ለይማ ክሓፍተይ? ኣለዋካ፣ ኣምላኽ ይመስገን። ግዲ ሓቂ ናፊቐካ ነይረ። ትማሊ እንተዘይትድውለለይ ነይርካ፣ ባዕለይ ምደወልኩልካ ነይረ። ናይ ብሓቂ ናፊቕክኒ ቀኒኺ ኸኣ? ብልቢ። እ? ካብ ብልበይ ዘፍቅረካ? ዘይትፍቀር ሰብ መዓስ ኮንካ? ናይ ሓቂ። ከመይ ሜዳ ኣላ እዛ ጉዳይ እስከ ኣብራህርህ ኣብልያ እሞ። ግዲ ሓቂ ኣሮን ሓወይ፣ ጫልሕ ኢልካ ኣለኻ። ኣብ ልበይ ፍሉይ ቦታ ሂበካ ኣለኹ። ከመይ ከመይ እያ እዛ ቦታ? ብመልክዕ ክራይ ዲኺ ሂብክኒ? ኮንትራት ድያ? ወይስ ከ ጨረታ? ጨረታ ገለ ኣነ ኬፍ ኣይህበኒ ባይዘወይ ማኩ ሓፍተይ። ትላገጽ ኣለኻ ምሽ? ጸወታ እዩ በቃ። ኮሪኺ ዶ? ማለት ቁም ነገር እናተዛረብኩ ዲኻ ንስኻ ትላገጽ? በቃ ግድፍዮ፣ ግድፍዮ። ቀልጢፍኪ ክትኮርዪ ማለት እዩ ማኩ ሓፍተይ። ገለ ኣዚዝሞ በቃ እታ ነገር ኖርማል። ኣይ፣ ሰትኒ። ንኸይድ ዶ ካብዚ ገዛ? ኮረ ዳውስ? ኖ፣ ኖ። ገለ ዝረኣኽዋ ገዛ ኣላ እሞ፣ ናብኣ ንከይድ። ቁም ነገር። በቃ እሺ፣ ትምጻና እሞ። ንዕ ብሓሳብ ገይርና። ኮረ ከላ ምሳይ ጀመር። እ? ሰናይ። ሳሚ ናተይ። ኣቤት መረበይ ናተይ። ብሓቂ ዲኻ ብልብኻ ምሳይ ኣለኻ? እንታይ ከይደ ይኮን ዘረባ ትዛረቢ? ፍርቂ ልበይ ዳ ነበር። እንድዒ፣ ስቕ ኢለስ ይጠራጠር ኣለኹ። ደይኮን ኣይትዛረቢ። እታ ይወድሽ ኣለዉ ድያ ኣብ ከብድኺ ፍርሒ እያ ትሕለብ። ንሳ ኸዓ ትደሊኺ ናይ ትደልየን ይወድሽ ኣለዉ ክትብለኪ ትኽእል እያ። ኣነ ግን ካብ ልብኻ ተፍቅረኒ ክትፈትወኒ እየ ዝደሊ። ሳሚ፣ ሓደራኻ ከይትጠልመኒ። ሽግር የብሉን። ናይ መጀመርያን ናይ መወዳእታን ክትኮነለይ ጥራይ እየ ዝደሊ። ሽግር የብሉን። ልዕሊ ናይ ፍቕሪ መጠነይ ፍቕሪ እንድሕር ኣሎ፣ ልዕሊኡ ከፍቅረኪ ክኽእል እየ። ከም ደፍቅረኪ ከ እየ። ንኺድ ዶ? መልእኽቲ ስለንስ ቴሌፎን ካብ ምቕባል ኣብያት። ንኺድ። ኣቲ ሄለን ሓፍተይ፣ እዛ ቆልዓ ሰዓት ክንደይ እያ ትመጽእ? ትመጽእ እኮ ትህሉ ትኾን እያ። ናይ ኣብ መንገዲ ምናልባት ሰብ ረኺባ ትኸውን እምበር፣ ማዕረ ክንድዚ ምሳይ ትፈልጥ። ዋ፣ እሞ ኣብዚ ሕጂ ሰዓት ሰብ ክትረክብ? ሞተ ቀትሪ ናበይ ምስ ከደ? ዋይ፣ ሳሚ ሓወይ ኣይትሕረቕ እባኒ። ማለት ትመጽእ ትህሉ ትኾን እያ። ኣጋጣሚታት ከኣ ኣይፍለጥን እዩ። ኣብ መንገዲ ሰብ ረኺብካ ድማ ከመይ ገይራ እሞ ገዲፋቶ ክትመጽእ? ዝኾነ ነገር ተዘየጋጢምዋ ድማ ከምዚ ሕጂ ምሳቶ ዘላ ኣይተምስን እያ። ካልኣይ ነገር ከኣ ከምዘን ዘማስያ ወይ ሕማቕ ነገር ዘለዋ ኣይኮነትን። ዓባይ ኣኮኒ፣ ማዕረ ክንድኡ ምፍራሕ ዘድልዮስ ኣይኮነን። ኖ፣ ኣነ ሶሪ ሄለን፣ ነሂረ ገለ ኣይኮንኩን። እታ ቆልዓ ገርህ እያ። ኣብ ሕማቕ ነገር ንኸይትወድቕ እያ ኣነ ፈሪሐ፣ ተረዲእክኒ? ብኻልእ ኣይኮንኩን። ማለት ንምትላል ገለ፣ ማለት ሰብ ሕማቕ ንኽገብር ምንም ዝጽግሞ ነገር የለን። ስለዚ ከኣ ዓባይ እያ፣ she is already mature። ስለዚ ድማ ማዕረ ክንድኡ ምእሳር ወይ ድማ እንታይ ዝበሃል ዘግብር ነገር የብላን። እብለካ ኣለኹ ከኣ፣ ደይ ሎማዓንቲ ካልእ መዓልቲ መዓስ ደንጉያ ትፈልጥ። በቃ፣ እንድሕር ከምኡ ኮይኑ ደኣ ጽቡቕ። ንሕና እኮ ኣብ ሕማቕ ንኸይትወድቃ ስለ ዝሓሰብና ኢና፣ ብኻልእ ኣይኮነን። ኣነ ከኣ ከምኡ ስለ ዝፈርሓልክን እየ። እቲ ብደገ ንርእዮስ ኣባኺ ሕማቕ ከይመጽእ ኢልና ስለ ንፈርሕ ኢና እምበር ብኻልእ ኣይኮነን። ዋይ፣ ኣታ ንስኻስ በይንኻ ኢኻ። ምስተን ኣብ ደገ ዘለዋ ዲኻ ተወዳድረና? ማዕረ ክንድኡ እባ ኣይትስርዓና ኢኻ። ደሓን ኢና እኮ ዘእትወናን ዘውጸናን ንፈልጥ ኢና። በቃ እሺ፣ ኣነስ ካብ ሕማቕ ንኸይትወድቃ ኢለ ብኻልእ ኣይኮንኩን። በቃ እሞ፣ ሕጂ ኣነ ምረኸብኳ ነይረ፣ ቴሌፎና ተትቕበላ ነይረ፣ ሓደ ነገር እዩ ነይሩ። ግን በቃ ትሕዳ፣ ንዓይ ከኣ ሰዓት ስለ ዝመስየኒ ኣነ ክኸይድ። እዋእ፣ ሓንሳእ ጽናሕ እምበር፣ ትመጽእ ትኸውን እያ፣ ሓደ ኣፊቱ ረኺብካያ፣ ብሓንሳእ ተደሪርና፣ ሽዑ ትኸይድ። ድራር ሰራሪሐ ስለ ዝኾንኩ፣ ንጸበያ ሓንሳእ ንእሽተይ። ኖ፣ ኖ፣ እቲ ኣነ ዘለኹ ምስ ብጣዕሚ እዩ። ሕጂ ኣነ